ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኦርቶዶክሳዊት ቤተ ክርስቲያን ኤርትራ ናብ ኦርቶዶክሳዊት ቤተ ክርስቲያን ኢትዮጵያ ናይ ሓዘን መልእኽቲ ምስዳዳ፣ ትግራይ ብዛዕባ ኲናት ዩክሬንን ሩስያን ዘለዋ መርገጺ፣ ኣብ ክልላት ዓፋርን ኣምሓራን ህይወቶም ዝሰኣኑ ሲቪላውያን ዝምልከት ዝወጸ ሓበሬታ፣ ሩስያ ኬሚካላዊ ኣጽዋር ከይትጥቀም ተሰጊኡ ምህላዉ፣ ኣብ ክሮኤሽያ ወዲቓ ዘላ ድሮን ሕብረት ሶቭየት ነበርን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኦርቶዶክሳዊት ቤተ ክርስቲያን ኤርትራ ብምኽንያት ዕረፍቲ ራብዓይ ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ዝነበሩ ኣቡነ ማሪቆስ ዝተሰምዓ ሓዘን ብምግላጽ፣ ናብ ኦርቶዶክሳዊት ቤተ ክርስቲያን ኢትዮጵያ ናይ ሓዘን መልእኽቲ ሰዲዳ። ኣብቲ መልእኽቲ፣ ኦርቶዶክሳዊት ቤተ ክርስቲያን ኤርትራ ብዕረፍቲ ኣቡነ ማሪቆስ ዝተሰምዓ ሓዘን ድሕሪ ምግላጽ፣ ኣቡነ ማሪቆስ ዕረፍቶም በታ ሓፍታ ዝኾነት ኦርቶዶክሳዊት ቤተ ክርስቲያን ኢትዮጵያ ጥራይ ዘይኮነ፣ ንኹሉ ክርስትና ዓለም ዓሚቕ ስምዒት የሕዲሩ ድሕሪ ምባል፣ እቶም ራብዓይ ፓትርያርክ ኢትዮጵያ ዝነበሩ ኣቡነ ማሪቆስ ኣብ ውሽጥን ወጻኢን ሃገር ንሓድነት ቤተ ክርስቲያን ዝገበርዎን ኣበርክቶኦምን ብኹሎም ተኸተልቲ ኦርቶዶክሳዊት ቤተ ክርስቲያን እዩ ዝዝከር እውን ኢላ። ክልላዊ መንግስቲ ትግራይ ብመንገዲ ቤት ጽሕፈት ዝምድናታት ትግራይ ገይሩ ኣውጺእዎ ኣብ ዘሎ መግለጺ፣ ማሕበረሰብ ዓለም ኣንፈቱ ናብቲ ኣብ ዩክሬን ዝግበር ዘሎ ኲናት ኣቢሉ እንከሎ፣ እቲ ኣቐንዛዊ ጻውዒት ትግራይ ጸማም እዝኒ ክህቦ የብሉን ክብል መግለጺ ኣውጺኡ። ኣብቲ መግለጺ፣ እቲ ክሳብ ሕጂ ናብ ትግራይ ከም ዝበጽሕ ተገይሩ ዘሎ ሰብኣዊ ረድኤት ካብቲ ንህዝቢ ትግራይ ክኣክል ዝኽእል ዓቐን ዕጽፍታት ዝወሓደ፣ ከምኡ ድማ ዝረአ ለውጢ ከምጽእ ዘይክእል ክብሎ እንከሎ፣ ነቲ ኮሚሽነር ትካል ሰብኣዊ መሰላት ውድብ ሕቡራት ሃገራት ዝኾነት ሚሸል ባቸለት ዘቕረበቶ ንናይ ትግራይ ወጽዓታት ዝገልጽ መግለጺ ከኣ ምስጋና ኣቕሪቡ ኣሎ። እዛ ኮሚሽነር ኣብቲ መበል 49 ኣኼባ ትካል ሰብኣዊ መሰላት ውድብ ሕቡራት ሃገራት ኣብ ትግራይ ብደብዳብ ነፈርትን ድሮናትን ህይወቶም ዝሰኣኑ ሲቪላውያን ኣመልኪታ ተዛሪባ ነይራ እያ። ኣብቲ ብቤት ጽሕፈት ዝምድናታት ትግራይ ወጺኡ ዘሎ ናይ ክልላዊ መንግስቲ ትግራይ መግለጺ ብተወሳኺ ነቲ ኣብ ዩክሬን ዘሎ ኲናት ጭካነ ዝመልኦ መጥቃዕቲ ናይ ሩስያ ኢሉ ብምግላጽ፣ ነቲ ኣብ ልዕሊ ዩክሬን ዝተኸፍተ ኲናት ከም ዝኹንን ዘመልክት ጽሑፍ እዩ ኣቐሚጡ ዝርከብ። ኮሚሽን ሰብኣዊ መሰላት ኢትዮጵያ ኣብ ትግራይ ዝተወልዐ ኲናት ስዒቡ ኣብ ክልላት ዓፋርን ኣምሓራን ልዕሊ 749 ሰላማውያን ሰባት ከም ዝተቐትሉ ኣፍሊጡ። እቲ ኮሚሽን ምስቲ ኲናት ብዝተሓዝ ኣብተን ክልላት ንዝተፈጸሙ ግህሰታት ሰብኣዊ መሰላትን ጥሕሰታት ዓለምለኻዊ ሕግታትን ኣመልኪቱ ዘካየዶ ዳህሳስ ወግዓዊ ገይሩ ኣሎ። ብሰንኪ እቲ ኲናት ብውሕዱ 403 ሰባት፣ ከምኡ ድማ ሕጋዊ ብዘይኮነን ብዘይ ፍርድን ብዝተፈጸመ ቅትለት 446 ሰባት ህይወቶም ከም ዝሰኣኑ እቲ ጸብጻብ ኣመልኪቱ። በቶም ቅትለታት ድማ ኩሎም ኣብቲ ኲናት ዝሳተፉ ዘለዉ ኣካላት ተሓተቲ ገይሩ ኣሎ። ኮሚሽን ሰብኣዊ መሰላት ኢትዮጵያ ነዚ መርመራ ንምክያድ ናብ ሰለስቲኤን ክልላት ማለት ኣምሓራ፣ ትግራይን ዓፋርን 29 ኣባላት ዘለዎ ጉጅለ ከም ዝለኣኸ እዩ ዝገልጽ። ትኹረት እቲ መርመራ ከኣ ካብ መስከረም ክሳብ ታሕሳስ 2021 ኣብ ክልላት ዓፋርን ኣምሓራን ዝተፈጸሙ ግህሰታት ሰብኣዊ መሰላት ክኸውን እንከሎ፣ ኣብ ትግራይ እውን ብሰንኪ መጥቃዕቲ ኣየርን ድሮንን ዝበጽሑ ጉድኣታት ከምኡ ድማ ኩነታት ሰብኣዊ ረድኤት ዝምልከት መረዳእታ ኣኪቡ ኣሎ። እቲ ትካል ምስ 427 ሰባት ምስጢራዊ ቃለ መሕተት ከም ዘካየደን 12 ናይ ጉጅለ መድረኻት ዘተ ከም ዘሳለጠን ዝሕብር ኮይኑ፣ በብደረጃኡ ምስ ዝርከቡ ሰበ ስልጣን ድማ 136 ኣኼባታት ከም ዘካየደ፣ ዝተፈላለዩ ሰነዳት ከም ዝረኣየን ይገልጽ። እንተኾነ፣ እቲ ሕጂ ወግዓዊ ኮይኑ ዘሎ ጸብጻብ ኣብ ኩሎም ከባቢታት ንዝተፈጸሙ ግህሰታት ኣይሸፈነን። ምስ ኲናት ዩክሬንን ሩስያን ብዝተሓሓዝ ድማ፣ ሩስያ ካብታ ሃገር ንዝወጹ ኩባንያታት ምዕራብ ንብረቶም ክውረስን ክመሓደርን እዩ ብምባላ ኣሜሪካ ተቓዊማ። ሩስያ ኣብ ልዕሊ ዩክሬን ወተሃደራዊ መጥቃዕቲ ድሕሪ ምፍጻማ ስዒቡ፣ ኣብ ዝሓለፉ ክልተ ሰሙናት ብዙሓት ዓበይቲ ዓለምለኻውያን ትካላት ስርሖም ኣቋሪጾም ካብ ሩስያ ወጺኦም እዮም። ነዚ ስዒቡ ፕሬዚደንት ሩስያ ቭላድሚር ፑቲን ትማሊ መንግስቲ ካብ ሩስያ ለቒቖም ንዝወጹ ኩባንያታት ንብረት ክቆጻጸር ከም ዝኽእል ኣፍሊጡ ኣሎ። ከምኡ እውን እቲ ንብረት ዘመሓድር ዘይሻራዊ ተቖጻጻሪ ኣካል ከም ዘጣይስ እዩ ገሊጹ። እዚ ምባሉ ስዒቡ ወሃቢት ቃል ዋይት ሃውስ ጄን ሳኪ ውሳነ ፕሬዚደንት ፑቲን መን ይሕዘኒ በሃላይነት እዩ ክትብል ገሊጻቶ። ብኻልእ ወገን ድማ ቤተ መንግስቲ ኣሜሪካ ዋይት ሃውስ ሩስያ ኣብ ዩክሬን ኬሚካላዊ ወይ ድማ ባዮሎጂካዊ ኣጽዋር ክትጥቀም ትህቅን ከም ዘላን ብትኹረት ክትትል ይግበረሉ ከም ዘሎን ኣመልኪቱ። ወሃቢት ቃል እቲ ናይ ኣሜሪካ ቤተ መንግስቲ ዝኾነት ጄን ሳኪ ኣሜሪካ ኣብ ዩክሬን ባዮሎጂካል ኣጽዋር ዝፈርየሉ ቤት ፈተነን ማእከልን ሃኒጻ ዝብል ካብ ሩስያ ዝተፈነወ ክሲ መመኽነይታ እዩ ነይሩ ድሕሪ ምባል፣ እዚ ናይ ሓሶት ክሲ ኬሚካላዊ መጥቃዕቲ ንምፍናው ዝዓለመ ጉልባብ እዩ ክትብል እውን ከሲሳ ኣላ። ካልኦት ሰበ ስልጣን ምዕራብ እውን ተመሳሳሊ ስግኣታት ከም ዘለዎም እናገለጹ እዮም ዝርከቡ። ንሳቶም እቲ ኲናት ከይጋደድን ሩስያ ድማ ዘይግቡእ ኣጽዋር ከይትጥቀም ስግኣት ከም ዘለዎም እዮም ዝገልጹ። እዚ ኣበሃህላ ብቐንዱ ንዓበይቲ ኬሚካላዊ ኣጽዋር ዝምልከት እኳ እንተኾነ፣ ካልኦት ንኣሽቱ ኒውክለራዊ ኣጽዋራት፣ ባዮሎጂካዊ መሳርሒ ኲናትን ካልእ ቦምባን ዝምልከት እዩ። ሓደ ናይ ምዕራብ ዲፕሎማሰኛ ክንጠራጠር ዝገብረና ሓደ ወሳኒ ምኽንያት ረኺብና ኣለና። ንሱ ድማ ኣብ ከም በዓል ሶርያ ዝኣመሰሉ ሩስያ ዝተሳተፈትሎም ካልኦት ዓውድታት ኲናት መሻርኽታ ኬሚካላዊ ኣጽዋር ተጠቂሞም እዩ ዝብል። ጄን ሳኪ ሩስያ ኣብ ዩክሬን ኬሚካላዊ ኣጽዋር ክትጥቀም ድያ ኣይክትጥቀምን ሙሉእ ኣቓልቦ ጌርና ክንከታተሎ ኢና ኢላ ኣላ። ኣብ ዝሓለፈ ረቡዕ ሚኒስተር ሓይልታት ምክልኻል ዓባይ ብሪጣንያ ሩስያ ቴርሞባሪክ ሮኬት ከም ዝተኮሰት ብመንገዲ ትዊተር ኣፍሊጡ ነይሩ እዩ። እዞም ቫክዩም ቦምብ ዝብል መጸውዒ ዘለዎም ሮኬታት ኣብ ኣየር ዝጸንሑን ኣብቲ ከባቢ ዝርከብ ኦክሲጅን ብምምጣጥ ልዑል ሙቐት ብምፍጣርን ሓያል ነታጒ ከም ዝፈጥሩን እውን እዩ ዝዝረበሎም። ከምኡ ብምዃኖም ድማ ተመሳሳሊ መጠን ካብ ዘለዎም ካልኦት ልሙዳት ኣጽዋር ውግእ ብዝኸፍአ ኣብቲ ክሊ ኣየር ንዝርከቡ ሰባት ሰፊሕ ሳዕቤን ዘብጽሑ እዮም። እቲ ሚኒስትሪ ጽንሕ ኢሉ ድማ እቲ ኣጽዋር ምስ መንግስቲ ሩስያ ኮይኖም ዝሰርሑ ዕሱባት ናይ ብሕቲ ወተሃደራዊ ትካላት ዝገብርዎ ክኸውን ከም ዝኽእል ግምቱ ኣስፊሩ ኣሎ። እቲ ሚኒስትሪ ወሲኹ ዕሱባት ሩስያ ኣብ ከም ሶርያ፣ ሊብያ፣ ማእከላይ ኣፍሪቃ ሪፓብሊክን ዝኣመሰሉ ኣብ ኣፍሪቃን ማእከላይ ምብራቕን ዝርከቡ ሃገራት ከምኡ ዓይነት መንገዲ ግህሰት ሰብኣዊ መሰላት ፈጺሞም ተባሂሎም ከም ዝኽሰሱ እዩ ኣዘኻኺሩ። ከም ዝፍለጥ ብሚኒስትሪ ምክልኻል ኣሜሪካ ዝተመወለ ባዮሎጂካዊ ኬሚካል ኣብ ገለ ማእከላት ኣብያተ ፈተነ ዩክሬን ተሰሪሑ ዝብል ሰነዳት ተረኺቡ ኢሉ ኤምባሲ ሩስያ ዘቃልሖ ሓበሬታ ዘሎ ኮይኑ፣ ኣሜሪካ ከኣ እዚ ክሲ ሩስያውያን ክነዝሕዎ ዝጸንሑ ዝተለምደ ኣገባብ ምስራሕ ስኑዕ ሓበሬታ ክትብል ነጺጋቶ ኣላ። እዚ ከምዚ ኢሉ እንከሎ ድማ መራኸቢ ብዙሓን ዲፕሎማሰኛታትን ሩስያ ዩክሬን ሬድዮ ኣክቲቭ ጨረር ዝፍንው ቦምብ ትሰርሕ ከም ዝነበረትን ይኸሱ ኣለዉ። ከምኡ እውን ሚኒስተር ጉዳያት ወጻኢ ሩስያ ሴርጌይ ላቭሮቭ ዩክሬን ኒኩለራዊ ኣጽዋራት ክትሃንጽ ትፍትን ምንባራ ገሊጹ ኣሎ። እዚ ከምዚ ኢሉ እንከሎ ነዚ ሕጂ ዘሎ ኲናት ንምዕራፍ ኣብ መንጎ ወከልቲ ሩስያን ዩክሬንን ዝካየድ ዘሎ ዝርርባት ኣወንታዊ ምዕባለታት ከም ዘርኣየ ቭላድሚር ፑቲን ተዛሪቡ። ኣብቲ ልዝብ ዝሳተፉ ዘለዉ ወከልትና ከም ዝሓበሩኒ ገለ ምንቅስቓስ ተራእዩ ኣሎ ክብል ነቲ ኣብ ሞስኮ ምብጻሕ ዘካይድ ዘሎ መሓዝኡ ዝኾነ ፕሬዚደንት ቤላሩስ ኣሌክሳንደር ሉካሼንኮ ገሊጹ ኣሎ። እቲ ዝበሎ ምዕባለታት እንታይ ምዃኑ ግን ብንጹር ኣይገለጸን። ዛጊት ኣብ መንጎ ልኡኻት ክልቲኦም ወገናት ኣብ ዶብ ዩክሬንን ቤላሩስን ሰለስተ ዙርያታት ዘተ ተኻይዱ ኣሎ። ብሓሙስ እውን ብደረጃ ሚኒስትራት ጉዳያት ወጻኢ ክልቲኣን ሃገራት ኣብ ኣንታልያ ቱርኪ ዝርርብ ተኻይዱ ነይሩ። ሚኒስተር ወጻኢ ጉዳያት ዩክሬን ድሕሪ እቲ ኣኼባ ኣብ ዝሃቦ መብርሂ፣ ሩስያ ዘቕረበቶ ጠለብ ዩክሬን ኢዳ ክትህብ ዘገድድ ምዃኑ እቲ ልዝብ ክዕወት ከም ዘይከኣለ ተዛሪቡ ነይሩ። እቲ ዝርርብ ብወገን ሩስያ ሚኒስተር ወጻኢ ጉዳያት ሰርጌይ ላቭሮቭ ዝመርሖ ክኸውን እንከሎ፣ ብወገን ዩክሬን ድማ መዘንኡ ድሚትሪ ኩሌባ እዩ ኣካይድዎ። ብኻልእ ወገን ድማ ካብዚ ኲናት ወጻኢ ምስጢራዊት ናይ ሕብረት ሶቭየት ነበር ድሮን ኣብ ክሮኤሽያ ወዲቓ። በታ ዝወደቐት ሰብ ኣልቦ ነፋሪት ወይ ድሮን ዝኾነ ሰብ ዘይምቕታሉ ተኣምር እዩ ክብል ድማ ከንቲባ ርእሰ ከተማ ዛግረብ ገሊጹ ኣሎ። እታ ክንዲ ምልእቲ ነፋሪት እትኸውን ድሮን ትማሊ ቅድሚ ፍርቂ ለይቲ እያ ኣብታ ከተማ ወዲቓ። ቀዳማይ ሚኒስተር ክሮኤሽያ ኣንድሪጅ ፕሎንኮቪች እታ ድሮን ስርሓት ሩስያ ምዃና እኳ እንተተገለጸ፣ ዋንነታ ግን ናይ ሩስያ ድዩ ናይ ዩክሬን ኣይተፈልጠን ኢሉ። ገለ ጸብጻባት ከም ዝብልዎ እታ ሰብ ኣልቦ ነፋሪት ብዩክሬን እትውነን ኣብ እዋን ሕብረት ሶቭየት ዝነበረት Tu 141 ዝዓይነታ ክትከውን ከም እትኽእል ኣሚቶም ኣለዉ። ከንቲባ ከተማ ዛግረብ ከም ዝበሎ ድማ ፍንጭልጫል ናይታ ድሮን ኣብ ደቡባዊ ምዕራብ ናይታ ከተማ ኣብ ዘሎ ዝተፈላለየ ከባቢታት እዩ ወዲቑ ኢሉ። እታ ሰብ ኣልቦ ነፋሪት ብክሊ ኣየር ሃንጋሪ ሓሊፋ 40 ደቂቕ ተጓዒዛ ናብ ክሊ ኣየር ክሮኤሽያ ከም ዝኣተወት ሰብ መዚ ገሊጾም። ዋና ኣዛዚ ሰራዊት ዝኾነ ፕሬዚደንት ክሮኤሽያ ዞራን ሚላኖኮቪች ኣብ እዋን ኲናት ከምዚ ዓይነት ፍጻመታት ከጋጥም ከም ዝኽእል ብምጥቃስ ህዝቢ ከሻቐል ከም ዘይብሉ ተማሕጺኑ ኣሎ። እታ ድሮን ንክሮኤሽያ ዕላማ ዝገበረት ከም ዘይኮነት ድማ ይግመት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።